ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ። እምበኣር መበል 22 ትምህርትና ብዛዕባ ካብ ስሕተት ትምህርቲ ተሓሎ ክንቅጽል ኢና። እግዚኣብሔር ተመስገነ ይኹን። እሞ ኣብዚ ትምህርቲ እዚ ካብ ስሕተት ትምህርቲ ክንሕሎ ደጋጊመ ዘቕርቦ ዘለኹ ኣስተብሂልኩምሉ ክትኮኑ፣ ተጠንቂቅኩምሉ ክትኮኑ፣ መርሚርኩም ተቐቢልኩሞ ክትኮኑ ተስፋ ይገብር። እምበኣር ሎማዓንቲ ክንቅጽል ኢና። ኣብ ዝሓለፈ ብዛዕባ ጥምቀት ንህፃናት ጉጉይ ምዃኑ መፅሓፍ ቅዱሳዊ ከም ዘይኮነ ተዛሪበ ነይረ። ሎማዓንቲ ድማ ምስኡ ድምር ኣቢለ ብዛዕባ ቅዱስ ቁርባን ጉጉይ ትምህርቲ ከመይ ኢሉ ናብ ቤተ ክርስቲያን ከም ዝኣተወ ክዛረብ እየ። እምበኣር እግዚኣብሔር ክዛረበና እዩ እሞ ኩላህና ነስተብህል፣ ንስማዕ ድማ ንጸሊ። ኣሜን። እግዚኣብሔር ኣምላኽና ነመስግነካ ኣለና። ክብሪ ኩሉ ብሽም የሱስ ክርስቶስ ንዓኻ ንበይንኻ ይኹን። ጎይታ፣ ካብ ስሕተት ትምህርቲ ክንሕሎ ዝተፈላለየ መንገዲ ትምህረና ዘለኻ ንጥቕምና ንረብሓ። ካብቲ ጥዑይ ትምህርቲ ጥዑይ ህይወት ይመጽእ እሞ ጥዑይ ህይወት ሒዝና ኣብ ቤትካ ክንርከብ፣ ምስ ኣሕዋትና ምስ ብጾትና ድማ ነቲ መንገዲ ህይወት ክንስዕብ ክትረድኣና ንጽሊ ኣለና። ሎማዓንቲ ድማ ብዛዕባ ቅዱስ ቁርባን ክዛረብ ከለኹ እግዚኣብሔር እቲ ቃልካ ብዝግባእ ክበርሃልና፣ ነፍሲ ወከፍ ከምቲ ሰብ ቤርያ መጽሓፍ ቅዱሶም ሒዞም ሃዋርያ ጳውሎስ ክዛረብ ከሎ እስከ ከምኡ እንተኾይኑ ኢሎም ዝመርመርዎ እሞ ብምሉእ ልቦም ተቐበልዎ፣ ሎሚ መርሚሮም ዝቕበሉ ሰባት ክርከቡ ጽሊ ኣለኹ። እግዚኣብሔር ኣምላኽ እቲ ንዛረቦ ሓቂ ድማ ኣብቶም ዝሰምዕዎ ከይዱ ከስልጥ ብሽም የሱስ ክርስቶስ ብቅዱስ መንፈስካ ክትልእኮ ንጽሊ። ስለ ዝሰማዕካና ተመስገን። ካብ ዘለኣለም ዘለኣለም ስምካ ይባረኽ ብኢየሱስ ስም፣ ኣሜን። ኣብ ዝሓለፈ ግዜ ቆልዑ ምጥማቕ ቃል ኣምላኻዊ ከም ዘይኮነ፣ ናይታ ቀዳመይቲ ቤተ ክርስቲያን ልምዲ ከም ዘይኮነ፣ እኳ ደኣ ሰብኡትን ኣንስትን እናተጠመቑ ንኣምላኽ የኽብርዎ ከም ዝነበሩ ኣብ ዝሓለፈ ትምህርተይ ተዛሪበ ነይረ። እንታይ ደኣ መዓስ ደኣ መጺኡ እዚ ናይ ጥምቀት ቆልዓ ምትእትታው ናብ ቤተ ክርስቲያን? ብ313 ኣብ ሚላኖ እቲ ንክርስትና ዘሳጉግ ዝነበረ ናይ መወዳእታ ንጉስ ዲዮቅሊጥያኖስ መወዳእትኡ ምስ ኮነ፣ ሽዑ ቆንስጣንጢኖስ ዝበሃል ንክርስትና ምስ ተቐበሎ ብመንግስታዊ ደረጃ፣ ካብ ሽዑ ጀሚሩ ካብ 325 ዓመተ ምህረት እዩ ኣብ ቤተ ክርስቲያን ኣትዩ። ብድሕሪኡ ቆልዓ ምጥማቕ እተጀመረ ታሪኽ ቤተ ክርስቲያን ነዚ የረጋግጽ እዩ። እግዚኣብሔር ተመስገን ይኹን። ካብኡ ተረፈ ቆልዓ ሓጢኣት የብሉን። ሕጂ ነቲ ዝገብርዎ መታን ከመኽንዩ ክብሉ እንታይ እዮም ዝዛረቡ? ከምቲ ኣብ ዝሓለፈ ሮሜ ምዕራፍ 5 ይጠቐሱ እሞ ኣዳማዊ ሓጢኣት ክህልዎ ስለ ዝኽእል ካብ መንግስቲ ኣምላኽ መታን ከይተርፍ ኢሎም ይቀዳደሙ ንጥምቀት፣ ይቀዳደሙ ንቅዱስ ቁርባን። እዚ ስሕተት እዩ። ስሕተት፣ ስሕተት። መጽሓፍ ቅዱስ ዘይጸሓፎ ኣይትዛረብ። ተጋጊኻ እንተኾንካ ኸዓ ተነሳሕ፣ ተመለስ። ምምላስ ጥራይ እዩ ዘድሊ። እምበኣር ኣብ ሮሜ እንታይ ኢሉ 5ይ ምዕራፍ እንታይ ዝብል ቃል ኣሎ? ብዛዕባ ሓጢኣት ክዛረብ ከሎ ሓጢኣት ከመይ ኢሉ ናብ ዓለም ወይ ናብ ሰብ ከም ዝኣተወ ሃዋርያ ጳውሎስ ክዛረብ ከሎ ኣብ 5ይ ምዕራፍ እንታይ ኢሉ? ስለዚ ኸዓ ከምቲ ብሰሪ ሓደ ሰብኣይ ሓጢኣት ናብ ዓለም ዝኣተወ ብሓጢኣት እውን ሞት፣ ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ሓለፈ። ኩላቶም ስለ ዝበደሉ ብመን? ብኣዳም። እንታይ ሓሊፉ? ሞት። ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ሓለፈ። ሕጊ ክሳዕ ዝመጽእ ሓጢኣት ኣብ ዓለም ነበረ እሞ ኣብቲ ሕጊ ዘይብሉ ግና ኣብኡ ሓጢኣት ኣይቁጸርን። እሞ ሓጢኣት ኣይቁጸረሉን እዩ ቆልዓ። ሕጊ ኣብ ሰብነቱ ኣይሰርሕን እዩ። ኣብ ሰብነቱ ዘሎ ሓጢኣት ክገብር ዝገብሮ ካብ ኣዳም ዝተመቕሎ እምቢተኛ መንፈስ፣ ናይ ዓመፅ መንፈስ ኣይዓይን እዩ ኣብ ቆልዓ፣ ዋላ ኣብ ተመክሮ ረኣዮ። ስለዚ ሕጊ ክሳዕ ዝመጽእ ሓጢኣት ኣብ ዓለም ነበረ እሞ፣ ናብ ዓለም እንዲ ደኣ ኣትዩ ሓጢኣት። ሕጊ ክሳዕ ዝመጽእ ግና ሓጢኣት ኣብ ዓለም ነበረ እሞ ኣብቲ ሕጊ ዘይብሉ ግና ኣብኡ ሓጢኣት ኣይቁጸርን እዩ። ሞት ግና ኢሉ ሽዑ ካብ ኣዳም ጀሚሩ ክሳዕ ሙሴ ኣብቶም ማዕረ እቲ ኣበሳ ኣዳም ሓጢኣት ዘይገበሩ እውን ሰልጠነ። ኣዳም ከዓ ምስሊ እቲ ዝመጽእ እዩ። ሕጂ ኣብ ሻውዓይ ምዕራፍ እውን ሰጊረ ዝበልኩኻ ቁጽሪ 8፣ ሓጢኣት ብዘይ ሕጊ ምዉት እዩ፣ ኣይሰርሕን እዩ። እቲ ኣብ ውሽጥና ዘሎ ሓጢኣት ሲ ድቁስ እዩ፣ ከም ዝደቀሰ እዩ። መን እዩ ዝቕስቅሶ? ሕጊ እዩ ዝቕስቅሶ። ኣብ ቁጽሪ 6 እንታይ ኢሉ? ካብ 5፣ ኣብ ንብረት ስጋ ከለና ንሞት ዝኸውን ፍረ ክፈሪ፣ ንሞት ዝኸውን ፍረ ይፈሪ፣ ግብሪ ይኸውን። መን? ሕጊ ምስ ነቕነቖ፣ ብሕጊ ተነቓኒቑ ኣብ ኣካላትና ትምኒት ሓጢኣት ይዓይ ነበረ። ትምኒት ኣብ ቆልዓ ኣይሰርሕን ይብለካ ኣለኹ። ትጋገ ኣለኻ፣ ትሕሱ ኣለኻ። ኣብ ቁጽሪ 8 ሰጊርና እምበኣር ነንብቦ፣ ሓጢኣት ብዘይ ሕጊ ምዉት እሞ ድቁስ እሞ፣ እቲ ሓጢኣት ብትእዛዝ ምኽንያት ወሲዱ ትምኒት ዘበለ ኣለዓዓለለይ። ዋላ ኣብ ተመክሮ ረኣዮ። ቆልዓ ኣይምንዝርን እዩ፣ ኣይዝሙን እዩ። ኣብ ገሊኡ ክሳዕ ዝቐልጠፈ 5፣ 7፣ 10፣ ክሳዕ 11፣ 12 ይኸይድ። ከይተነቓነቐት ትምኒት፣ ከይተሰ። ብዘይ ሕጊ ኣነ ህያው ነበርኩ፣ ትእዛዝ ምስ መጸ ግና ሓጢኣት ህያው ኮነ። ትእዛዝ ምስ መጸ ነቲ ትምኒት ነቕኒቕዎ፣ ሓጢኣት ተሲኡ፣ ተባራቢሩ፣ ሓጢኣት ህያው ኮነ። ኣነ ኸዓ ሞትኩ። እቲ ሞት ኢልዎ ዘሎ ሲ ብሓጢኣት ዝመጽእ እዩ። ብስጋ ግን ሞይቱ ዶ ኣዳም? ካብዚኣ ምስ ትበልዕ መዓልቲ ክትመውት ኢኻ ዶ ኢልዎ? እወ፣ ቀዳማይ መንፈሳዊ ሞት እዩ። እቲ ካልኣይ ግን ድሕሪ 930 ዓመት እዩ ሞይቱ፣ ብስጋ ኸዓ ሞይቱ። እዚ ናይ ቆልዓ ሞት ዝመውት ዘሎ እቲ ናይ ስጋ ሞት እዩ፣ ናይ ሓጢኣት ሞት ኣይኮነን። ሓጢኣት ኣይገብርን እዩ ቆልዓ። ስለዚ ከከም ግብሩ እዩ ዝፈርድ እግዚኣብሔር። ስለዚ ቆልዓ በየናይ ግብሩ እዩ ክፍረድ ትደሊ ዘለኻ? ትሕሱ ኣለኻ። ኣይትሓሱ። ቆልዓ ኣብ ገሃነም ክርከብ ኣምላኽ ከ ደኣ ሕልና የብሉን? ወላ ሓንቲ ዘይገበረ ህፃን ኣብ ሓዊ ክጥብስ፣ ኣብ ሓዊ ከእቱ፣ ንስኻ እኳ ትድንግጸሉ። ሓሳዊ፣ ሓሳዊ። ኣይትሓሱ ብሽም የሱስ። ስለዚ ኣብ ራእይ ዮሃንስ ምዕራፍ 20 ቁጽሪ 11፣ ዓብዪ ጻዕዳ ዝፋንን እተቐመጦን ከኣ ርኢኹ። ናይ ፍርዲ ዝፋን። ምድርን ሰማይን ካብ ቅድሚ ገጹ ሃደሙ፣ ቦታ እውን ኣይተረኽበሎምን። ምዉታት ድማ ዓበይትን ንኣሽቱን ኣብ ቅድሚ እቲ ዝፋን ደው ኢሎም ርኢኹ። መጽሓፍቲ እውን ተገንጸለ፣ ካልእ መጽሓፍ ከኣ ተገንጸለ። እዚ እውን እቲ መጽሓፍ ህይወት እዩ። እቶም ምዉታት ድማ ከምቲ ኣብቲ መጽሓፍቲ እተጻሕፈ፣ ተጻሒፉ ዝጸንሐ ከከም ግብሮም ተፈርዱ። ኣነ ቆልዓ ክጽሕፈሉ እዩ፣ ብግብሩ ከኣ ክፈርዶ። ትሕሱ ኣለኻ። ሕፃናት ሕደግዎም ናባይ ይምጽኡ ዝበለ ጎይታ እዩ። ከምዚ ሕፃን እንተ ደኣ ልብኹም ዘየትሕትኩም ኢሉ። ማርቆስ ምዕራፍ 10፣ ሉቃስ 18፣ ወንጌል ማቴዎስ 17። ቆልዓ ኣምጺኡ ከምዚ ቆልዓ እዚ ትሕተ ዘየልኩም ኢሉ ኣብ ማቴዎስ 17። ኣብ ማርቆስ 10 ሓሪቑ ነቶም ቆልዑ ክልክዎም ከለዉ፣ ግደፍዎም፣ መንግስቲ ኣምላኽ ነዚኣቶም ነዞም ከም ዝበሉ እዮም ኢሉ ኣሎ። ዓመፀኛ ትገብሮ ንኣምላኽ? ናትካ ጉጉይ ትምህርቲ ገጌርካ። ኣብ ምዕራፍ 21 ከመን እዮም ኣብ ቀላይ ሓዊ ዝድርበዩ? ቁጽሪ 7። እቲ ዝስዕር ነዚ ክወርሶ እዩ፣ ነቲ መንግስቲ ኣምላኽ፣ ነታ ናይ ዘለኣለም ህይወት። ኣነ ኣምላኹ ክኾኖ፣ ንሱ እውን ውሉደይ ክኾነኒ እዩ። እቶም ፈራሃትን፣ ፈራሃት፣ ሰብ ፈሪሆም ዘይኣምኑ፣ ፈራሃትን ዘይኣምኑን፣ ፍንፉናትን፣ ቀተልቲ ነፍስን፣ ኣመናዝርን፣ ጠንቆልትን፣ መምለኺ ጣዖትን ብዘለዉ ሓሰውትን ግና ግዲኦም ኣብቲ ብሓውን ዲንን ዝነድድ ቀላይ እዩ። እዚ እቲ ካልኣይ ሞት እዩ በለኒ። ቆልዑ ዝብል ኣሎ እዚ። ኣብዚ ግብሪ እዚ ከይኣትዉ ፍንፉናት፣ ቀተልቲ ነፍሲ፣ ኣመናዝር፣ ጠንቆልቲ፣ መምለኺ ጣዖት፣ ሓሰውቲ፣ ሓሶት ኣብ ኣፎም ይርከብ ድዩ ቆልዑ? ኣይተዘናግር። ብሽም የሱስ። ምስ ግዝረት ተተሓዞ ትኸውን። ደቂ እስራኤል ተገዚሮም እዮም ቆልዑ ከለዉ። ወዲ 8 ዓመት። ኣታ ኪዳን እዩ ንሱ። ኪድ ኣብ ዘፍጥረት 17 ኣንብቡ። ኪዳን ክኣቱ ናይ ደም፣ ናይ ደም ኪዳን ምስ ደቂ እስራኤል ንምልክት። ኣብ ሓድሽ ኪዳን ግዝረት ዘይግዝረት ግዛዕ ይብሉ፣ ወላ ሓንቲ ይጠቅምን። ጳውሎስ ጽሒፍዎ ኣሎ ኣብ ሮሜ ምዕራፍ 2፣ ግዝረት ወላ ሓንቲ ይጠቅም። ስለዚ ቆልዓ ሓጢኣት ከይገበረ ኣጠሚቃ ቁም ነገር የብሉ፣ ወላ ሓንቲ ደጋዊ ስርዓት እዩ ተወዲኡ። ሰብ ግና ብንስሓ ክቕበሎ ከም ዘለዎ ግብሪ ሃዋርያት ምዕራፍ 2፣ ምዕራፍ 3፣ ምዕራፍ 4፣ ምዕራፍ 5፣ ምዕራፍ 8 ነጊረካ። ሰብኡትን ኣንስትን ዝኣምኑ ዝነበሩ ናብታ ማሕበር ተወሰኹ ኢሉ። ፊልጶስ ከብ ሳምናይ ምዕራፍ ሰብኡትን ኣንስትን ዝኣመኑ፣ ወንጌል ምስ ነገሮም ዝኣመኑ ሰብኡትን ኣንስትን ተጠምቁ እዩ ዝብላታ ብሽም የሱስ። ኣብ ኤፌሶን 19 ዘጥመቖም ነቶም 12 ዓበይቲኦም። ኣብ ግብረ ሃዋርያት 10 እንዳ ቆርኔሌዎስ ነቶም ዓበይቲኦም ሕድገት ሓጢኣት ብስሙ ከም ዘሎ ይዛረብ ኣሎ ምስ በለ፣ ኣብ ፍቕዲ 43፣ ኣብ ፍቕዲ 44 መንፈስ ቅዱስ ናባታቶም መጺኡ ብቋንቋታት ክዛረቡን ንኣምላኽ ከመስግኑን ሰሚዖሞም፣ ከይጥመቑ ደኣ እንታይ ይኽልክሎም ኢሉ። ኣይተደናግር ብሽም የሱስ። ምስ ማይ ኣተሓሒዝካ ምስ ወንጌል ዮሃንስ ማይ ኢልካዮ ዘለኻ፣ እቲ ማይ ቃል ከም ዝኾነ ድማ ኣብ ዝሓለፈ ነጊረካ ኣለኹ። ኣስተውዕል። ካብ ማይን ካብ መንፈስን ክብል ከሎ ጥምቀት ማይ ኣይኮነ። ኣስተውዕል። ስለዚ ብሮሜ ምዕራፍ 2 ግዝረት ዘይግዝረት ግዛዕ የብሉን ኢልዎ ኣሎ። ቁጽሪ 27፣ ብ26 ካብ 25፣ ግዝረትሲ ሕጊ እንተሓሎኻ ትጠቅም እያ እሞ፣ ሕጊ እንተኣፍረስካ ግና እታ ግዝረትሲ ዘይግዝረት እያ ትኸውን። ኣብ ምሕላው፣ ምስ ምሕላው ተተሓዘ እዩ። ስለዚ እታ ብንእስነትካ ተገዚረት ትብላ ኸንቱ እያ ኢልዎ። ዘይግዝረት፣ ዘይግዝረት እያ ትኸውን። እምበኣርሲ እቲ ዘይግዙር ነቲ ሕጊ ዝደልዮ ስርዓት እንተሓለዎ፣ እቲ ዘይምግዛሩ ዶ ከም ግዝረት ኮይኑ ኣይቁጸረሉን እዩ? እቲ ካብ ባህሪኡ ዘይግዙር ክነሱ ሕጊ ዝሕሉ፣ ንዓኻ ብፊደልን ብግዝረትን ሕጊ ንተፍርስ ክፈርደካ እዩ። ብዝረአ ኣይሁዳዊ ምዃን ኣይሁዳዊ ኣይኮነን እሞ፣ እታ ብዝረአ ኣብ ስጋ ትግበር ግዝረት እውን ግዝረት ኣይኮነትን። እቲ ብውሽጢ ኣይሁዳዊ ዝኾነ ግና ንሱ ኣይሁዳዊ እዩ። እታ ግዝረት ከዓ ግዝረት ልቢ ብመንፈስ እያ እምበር ብፊደል ኣይኮነትን። እቲ ንእዶ እውን ካብ ኣምላኽ እዩ እምበር ካብ ሰብ ኣይኮነን። ኣስተውዒልካ ዶ? ኣስተውዕል። ብኡ ጸድቕ፣ ብኡ ዝሓጥእ የለን ብናይ ደጋዊ ስርዓት። እግዚኣብሔር ተመስገን ይኹን። ዝኣመነ ምስ ሞቱ ሕብረት ዘለዎ ምዃኑ ሮሜ ምዕራፍ 6 ሕብረት ኣለና። ብእምነት እንቕበሎ እዩ። ዝኣመነ እንተጠምቀን መበሊኡ ቅድም ክኣምን ኣለዎ። ስማዕ፣ ከብርሃልካ። ናብ ቅዱስ ቁርባን ክሓልፍ። ቅዱስ ቁርባን ኣብ ቤተ ክርስቲያን ብጌጋ ዝውሰድ ብዙሕ እዩ። እዚ ኸዓ ካብ ወንጌል ዮሃንስ ምዕራፍ 6፣ ሉቃስ 22፣ ማቴዎስ 26። ገሊኦም እንታይ ይሰብኩ? ምልዋጥ። እቲ ሕብስቲ ምስቲ ወይኒ መሰምፀኻዮስ ጸሎት ምስ ገበረሉ እቲ ካህንሲ ይልወጥ። ናበይ? ናብ ስጋን ናብ ደምን። ሓሶት፣ ሓሶት። ትሕሱ ኣለኻ፣ ትሕሱ ኣለኻ። ንመዘከርታ ይግበርዎ ኢሉ ኣብ ሉቃስ 22፣ ኣብ ቀዳማይ ቆሮንጦስ 11። ስማዕ፣ ንመዘከርታ ኢሉ። ካልእ ከ ኣብ ማቴዎስ ብፍላይ እንታይ ኢሉ? እንታይ ኢሉ ኣብ ማቴዎስ? ኣብ ማቴዎስ 26 ዘገርም ቃል ተዛሪቡ ኣሎ ጎይታ የሱስ። እንታይ ኢሉ? ካብዚ ወይኒ እዚ ክሳዕ ዝመጽእ ኣይክሰትን እየ ኢሉ። እሞ ቅዱስ ቁርባን ምስ ሃቦም፣ ማለት መኣዲ ምስ ዳለወሎም፣ ዝተዛረቦ ቃል እኳ እዩ። ኣታ ኣስተውዕል፣ ኣስተውዕል፣ ቃል ኣምላኽ ጽቡቅ ጌርካ መርምር። ብዘመን ዕሽነትን ብዘመን ድንቁርናን ክሰብኮ ጸናሕካ፣ ሕጂ ቃል ኣምላኽ በሪሁ ይብለካ ኣለኹ። ኣይተደናግር እብለካ ኣለኹ፣ ዝኾንካ ኹን። ዋላ ዝኾንካ ኹን እብለካ ኣለኹ። ኣብ ማቴዎስ 26 ከንብበልኩም። ቁጽሪ 26፣ ክበልዑ ከለዉ የሱስ እንጌራ ኣልዓለ፣ ባሪኹ ቆሪሱ ነቶም ደቀ መዛሙርቲ ሂብዎም፣ እዚ ስጋይ እዩ። እናረኣዮም ኣብ ቅድሚኡ፣ እዚ ስጋይ እዩ ኢልዎም። ጽቡቕ። ውሰዱ ብልዑ በሎም። ጽዋዕ ኣልዒሉ ኣመስጊኑ ድማ ከምዚ እናበለ ሃቦም። እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ። እሞ ካብዚ ኩልኹም ስተዩ ኢሉ ሂብዎም። ሕጂ ስማዕ፣ ድሕሪ ሕጂ ክሳዕ እታ መዓልቲ እቲኣ ኣብታ መንግስቲ ኣቦይ ምሳኻትኩም ሓድሽ ክሳዕ ዝሰትዮ፣ ካብዚ ፍረ ወይኒ እዚ ከቶ ከም ዘይሰቲ እብለኩም ኣለኹ። ምስ ሃቦም እንዲ ደኣ ካብዚ ፍረ ወይኒ፣ ወይኒ፣ ፍረ ወይኒ ኢልዎ። ስጋ ደም ዘይብሎም፣ ካብዚ ደም ዘይብል ወይኒ እዩ። ግን ንምሳሌ ናይ ደም፣ እቲ እንጌራ ንምሳሌ ናይ ክርስቶስ ኮይኑ ብእምነት ዝውሰድ ይብለካ ኣሎ። ብእምነት ዝውሰድ ይልወጥ፣ ዘይተጻሕፈ ትሕሱ። ካልእ ብሕብረት ዝውሰድ ከሎ ኣብ በቤቶም ዝወስዶም መሊኦም እዮም። ትስሕት ኣለኻ። በብግልኻ ውሰዶ ዝብል ኣብ መጽሓፍ ቅዱስ የለን። ኣብ ቀዳማይ ቆሮንጦስ ምዕራፍ 10 ክትእከቡ ከለኹም፣ ኣብ ምዕራፍ 11 ክትእከቡ ከለኹም፣ እታ ንቑርሳ ካብ ሓንቲ ጽዋእ፣ ካብ ሓንቲ እንጌራ ሓደ ስጋ ምዃንና ዝገልጽ እዩ እናበለ ገለገለ ሰባት ይገብርዎ እዮም ኢሎም ኣብ በቤቶም ዝወስድዎ ዘይተጻሕፈ ዝገብሩ መሊኦም እዮም። ስማዕ፣ ስምዒ፣ ትሕሱ ኣለኻ፣ ትጋገ ኣለኻ። ተደሊኻ ቀዳማይ ቆሮንጦስ ምዕራፍ 10 ኣንብቦ። ምዕራፍ 10 ቀዳማይ ቆሮንጦስ እንታይ ኢሉ? ብዛዕባ ቅዱስ ቁርባን ክዛረብ ከሎ፣ ካብ ቁጽሪ 14፣ ፍቁራተ፣ ስለዚ ካብ ምምላኽ ጣዖት ህደሙ። ከም ነስተውዓልቲ እየ ዝዛረብ ዘለኹ። ነዚ ዝብሎ ዘለኹ ባዕላትኩም ፍረዱ። እታ ንሕና እንባርኻ ብሕብረት፣ ንሕና ናይ በረኸት ጽዋእ ምስ ደም ክርስቶስ ሕብረት። ሕጂ ሕብረት ኣሎ። እታ ጽዋእ ወይኒሲ ምስቲ ደም ዝፈሰሰ፣ ምስቲ ቅድሚ ኣምላኽ ዝተራእየ ሕብረት ኣለዎ። ብእምነት እዩ ዝሓብር። ብእምነት እዩ ዝሓብር እብለካ ኣለኹ። እዛ ሕብረት ምሕባር ብእምነት ኣብ እብራውያን ኢኻ ትረኽባ። ኣብ እብራውያን ምዕራፍ 4 እንታይ ዝብል ቃል ኣሎ ብኡ? ኣስተውዕል። ምዕራፍ 4 ቁጽሪ 2፣ ንኣና እውን ከምቲ ንዓታቶም ብስራት ተነጊሩሎም፣ ተነግረልና፣ ንዓና እውን ከምቲ ንዓታቶም ብስራት ተነጊሩልና ኣሎ እሞ፣ እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለ ዘይሓበረ ግን ኣይጠቕሞም። ብእምነት ትሕብሮ፣ ብእምነት ሕብረት። እንታይ ኢልዎም ሽዑ? ምስ ደም ክርስቶስ ሕብረት ዘለዋ ዶ ኣይኮነትን እታ እንባርኻ ጽዋእ ኢሉ። ደሓር ከ እንታይ ኢሉ? እታ እንቆርሳ እንጌራስ ምስ ስጋ ክርስቶስ፣ ምስቲ ኣብ ቀራንዮ እተሰቕለ፣ ምስቲ ኣብ ቅድሚ ኣምላኽ ዝተራእየ ሕብረት ዘለዋ ዶ ኣይኮነትን? ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ካብ ሓንቲ እንጌራ ተማቒልና ኩላና፣ ካብ ሓንቲ እንጌራ፣ ሓንቲ እንጌራ ትቑረስ፣ ሓደ እንዲ የሱስ፣ ደሓር ኣብ ኩላና ተመቒሉ ንወስዶ። ካብ ሓንቲ እንጌራ ተማቒልና ኢና እሞ፣ ሓንቲ እንጌራ ካብ እትኸውንሲ፣ ንሕና ብዙሓት ክነስና ሓደ ስጋ ኢና። ሕብረትና ከመልክት እዩ። ስለዚ ምስ ተኣከብና ምዃኑ ድማ ተዛሪቡ ኣሎ። ቅጽል ኢሉ እንታይ ኢሉ? ንእስራኤል እማ ብስጋ ጠምቱ፣ እቶም ካብ መስዋእቲ ዝበልዑስ ምስቲ መሰውኢ ዶ ሕብረት የብሎምን እዩ? መሰውእን መስዋእትን ሕብረት ኣለዎ ንሓደ። እዚ መስዋእቲ ጌርና ነቕርቦ ኣለና፣ ምስቲ መሰውኢ፣ ምስቲ መስቀል። መሰውኢ፣ ኣብ መሰውኢ ሓሪሩ ክርስቶስ፣ መስቀል እዩ እቲ መሰውኢ። እግዚኣብሔር ይመስገን። ምስቲ መሰውኢ ዶ ሕብረት የብሎምን እዮም? እምበኣር፣ ጽዋእ ኣጋንንትን ጽዋእ ጎይታን ክትወስዱ ኣይትኽእሉን ኢኹም። መኣዲ ጎይታን መኣዲ ኣጋንንትን ክትምቀሉ ኣይትኽእሉን ኢኹም። ናብ ቤት ጣዖት ኣይትኸዱ። ኣብኡ ዝብላዕ ዝስተ ዘበለ ምስቲ ጋኒን ዘይረአ ኣብቲ እንዳ ጣዖት ምስኡ ሕብረት ትገብሩ ኣለኹም። ንሕና ኸዓ ብእምነት ብመንፈስ ቅዱስ እናዘመርና፣ ቃል ኣምላኽ እናተሰብከ፣ መንፈስ እግዚኣብሔር ኣብቲ ጉባኤ ስለ ዘሎ፣ ብእምነት ንወስዶ ምስ እግዚኣብሔር ሕብረት። ስማዕ፣ ምዕራፍ 11 ቁጽሪ 17። 17። ግናኸ እዚ እእዝዝ ኣለኹ፣ ምእካብኩም ንዝገድድ እምበር ንዝሓይሽ ስለ ዘይኮነ ኣይንእደኩምን እየ። ቅድሚ ኩሉ ኸዓ ኣብ ማሕበር ምስ ተኣከብኩም ምፍልላይ ኣብ ማእከልኩም ከም ዘሎ እሰምዕ ኣለኹ እሞ፣ ካብኡ እውን ከፊለ እኣምን እየ። ኣብ ማሕበር ክትእከቡ ከለኹም፣ ኣብ ገገዛኻ ውሰድ ኢሉኳ፣ በዓል ዳን ስለሺ ካልኦት ዝሰበኽዎ ኣብ ጸዓዱ ኸዓ ዝገበርዎ ኢልካ ስማዕ፣ ብርሃን ቃል ኣምላኽ የብርሃልካ ኣለኹ። ኣብ ገገዛኻ ውሰድ ዝበለካ የለን። እምበኣር ናብ ወንጌል ዮሃንስ ክኸይድ እየ። ነዚ ቅዱስ ቁርባን፣ ንዕኡ ቅዱስ ቁርባን ብምብላዕ ምድሓን ከም ዘሎ ገይሮም ከኣ ዝዛረቡ ኣለዉ። ሳልሳይ፣ እሞ ቅዱስ ቁርባን፣ ብዛዕባ ቅዱስ ቁርባን፣ ብዛዕባ መኣዲ ጎይታ፣ ብዛዕባ ደሙን ስግኡን ተዛሪብዎ ዘሎ ኣብ ወንጌል ዮሃንስ ሰኣን ምርዳእካስ ብቅዱስ ቁርባን እዩ። ዋ፣ ኣታ የሱስ ብምቕባል እዩ። ብየሱስ እመን እሞ ክትድሕን ኢሎሞ። ግብረ ሃዋርያት 16። ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ይድሕን ኢሉ። ሮሜ ምዕራፍ 10። ንየሱስ ካብ ምዉታት ከም ዘተስኦ እንተ ኣመንካ፣ ስለ ሓጢኣትካ ከም ትሞተ፣ ስለ ጽድቅኻ ከም ተሰኤ እንተ ኣመንካ፣ ንጎይታ ከም ግሊ መድሓኒኻ እንተ ተቐበልካዮ፣ እምነትካ ምስማዕ ኣሰምዕ ትመጽእ እሞ፣ ብምስማዕ ንክርስቶስ ወንጌል ሰሚዕካ እንተ ተቐበልካዮ እዩ ዝብል። ቅዱስ ቁርባን ተተቐበልካ ኢሉ። ኣብ ግብረ ሃዋርያት ምዕራፍ 2፣ እቶም ጴጥሮስ ምስ ሰበኸሎም፣ ልቦም በቲ ስብከት ዝተወግኡ፣ እንታይ ክንገብር ምስ በሉ፣ ተነስሑ፣ ንሕድገት ሓጢኣት ብስም የሱስ ክርስቶስ ተጠመቑ፣ ህያብ መንፈስ ቅዱስ ድማ ክትቅበሉ ኢኹም ኢልዎም። እቶም ዘረብኡ ብሃይልዎም ተቐበልዎ፣ ተጠመቑ። 3000 ነፍሳት ናብታ ማሕበር ተጸንበራ ምስ በለ እንታይ ድዩ ዝብል? ቁጽሪ 41፣ 42 ኣብ ካልኣይ ምዕራፍ፣ ብትምህርቲ ሃዋርያትን ብሕብረትን ብምቑራስ እንጌራን ብጸሎትን ጸኒዖም ነበሩ። መን? ድሕሪ ጥምቀት ቅዱስ ቁርባን ወሲዶም። ሰሚዕካ ዶ? ኪድ ኣንብቦ በኢየሱስ ስም። ብቅዱስ ቁርባን ናይ ዘለኣለም ህይወት ይርከብ ኢሎምኻ። ብየሱስ ዝኣመነ እዩ ዝወስዶ። እንታይ ከ? ስርዓት ቤተ ክርስቲያን እዩ። ብእምነት ከዓ ክንወስዶ ጎይታ ዝኣዘዞ ምዃኑ ግን እምስክር ኣለኹ። ኣስተውዕላታ። እምበኣር ኣብ ምዕራፍ 6 ሲ ብዛዕባ ምስ ፋሲካ ተሓሒዙ እዩ ተዛሪብዎ። ምዕራፍ 6 ቁጽሪ 1፣ ድሕርዚ የሱስ ናብ ማዕዶ ባሕሪ ገሊላ፣ ንሳ ኸዓ ባሕሪ ጥብርያዶስ ከደ። ብዙሓት ህዝቢ ኸዓ ኣብ ሕሙማት ዝገበሮ ተኣምራት ሪኦም ነበሩ እሞ ሰዓብዎ። የሱስ ድማ ናብ ከረን ደይቡ ኣብኡ ምስ ደቀ መዛሙርቱ ተቐመጠ። ፋሲካ እቲ በዓል ኣይሁድ ድማ ቀሪቡ ነበረ። ሽዑ የሱስ ኣዒንቱ ቃሕ ኣቢሉ ብዙሕ ህዝቢ ናብኡ ክመጽእ ከሎ ሪኡ ንፊልጶስ፣ "እዚኣቶም ምእንቲ ክበልዑስ እንጌራ ካበይ ክንዕድግ ኢና?" በሎ። እቲ እንጌራ ምቑራስ ምስ ፋሲካ ተሓሒዙ ተዛሪብዎ። ፋሲካ ድማ ክርስቶስ ተሰቕለሉ። ፋሲካ ኣብ ዘጸኣት 12 ሲ ደቂ እስራኤል ብፋሲካ ደም ለኽዮም ልዳውቶም፣ ስጋ በሊዖም እዮም ድሒኖም ካብቲ መዓት፣ ካብቲ ሞት። ብዛዕባኡ እዩ ዝዛረብ ዘሎ። ካበይ ክንቦም ኢና ኢሉ። ደሓር መኣዲ ሰሪዖም በሊዖም 12 መሶብ ኣልዒሎም ጎይታ ምስ ሃቦም። ስለዚ ኣብ ቁጽሪ 12 ምስ ጸገቡ ድማ ነቶም ደቀ መዛሙርቲ ዝተረፈ ቆረርስ ሓንቲ እኳ ከይትጠፍእ ኣክብዎ በሎም። ስለዚ ኣከብዎ። ተረፍ እቶም ዝበልዑ ካብተን ሓሙሽተ ጎጎ ስገም 12 መሶብ ቆረርስ መልኡ። ካብቲ ሓሙሽተ ጎጎ ክልተ ዓሳሲ 12 መሶብ ቆረርስ መልኡ። እቶም ሰብ ከኣ ነቲ የሱስ ዝገበሮ ትእምርቲ ምስ ረኣዩ፣ "እዚ ብሓቂ እቲ ናብ ዓለም ክመጽእ ዘለዎ ነቢይ እዩ" በሉ። የሱስ መጺኡ መንዚዖም ከንግስዎ ከም ዝደለዩ ፈሊጡ፣ ከም ብሓድሽ በይኑ ናብ ከረን ኣግለሰ። እዚኣ ናብ ከረን ከግልስ ዝጽሊ ዘሎ ምስ ማቴዎስ 14 ትኸይድ እያ። ተጠንቂቃ ስምዓኒ። ኣብ ማቴዎስ 14 ኣስተውዕል። ደሓር ብዛዕባ ቅዱስ ቁርባን እየ ክዛረብ፣ ማለት ብዛዕባ ደምን ስጋን። ኣስተውዕላታ። ናብ ማቴዎስ 14 እንተኸይድካ ልክዕ ናብ ከረን ክጽሊ ደይቡ። እዚ 12 መሶብ እንጌራ ዝቑረስ ዘሎ ክርስቶስ ከም ዝቑረስ እዩ ዘመልክት ዘሎ ስለ ዓለም። ስለዚ ኣብ ወንጌል ዮሃንስ እንታይ ኢሉ ቁጽሪ 50፣ ኣብኡ ካብኡ ዝበልዕ ዘበለ፣ ቁጽሪ 47፣ እቲ ብኣይ ዝኣምን ናይ ዘለኣለም ህይወት ከም ዘላቶ ብሓቂ ብሓቂ እብለኩም ኣለኹ። እንጌራ ህይወት ኣነ እየ፣ ብኣይ ዝኣምን። ድሓር እንጌራ ህይወት ከኣ ኢሉ። ስለዚ ዝብላዕ እንጌራ ከም ዝኾነ ንሱ ክዛረብ ከሎ፣ ኣቦታትኩም ኣብ በረኻ ማና በልዑ። ስለዚ ቅዱስ ቁርባን ብማና እዩ ዝቁጸር፣ ማለት ዝምሰል። ኣቦታትኩም ኣብ በረኻ ማና በልዑ እሞ ሞቱ። ካብኡ ዝበልዕ ዘበለ ምእንቲ ኸይመውት ካብ ሰማይ ዝወረደ እንጌራ እዚ እዩ። ክቁረስ የሱስ ምእንቲ ዓለም። እንጌራ ህይወት። እቲ ካብ ሰማይ ዝወረደ እንጌራ ህይወት ኣነ እየ። ካብዚ እንጌራ እዚ ዝበልዐ፣ ነዛ ነብሱ እናረኣያ ዝበልዐ ዘበለ ንዘለኣለም ክነብር እዩ። እቲ ኣነ ምእንቲ ህይወት ዓለም ዝህቦ እንጌራ ኸኣ ስጋ እዩ። ንዓለም ዝቁረስ የሱስ። ቅዱስ ቁርባን ግን ንዓለም ኣይኮነን፣ ኣመንቲ ዝወስድዎ ጥራይ እዩ። ስማዕ፣ የሱስ ንዓለም ተቆሪሱ ይብለካ ኣሎ። እምበኣር እቲ እንጌራ መኣዲ 12 ኣብ ማቴዎስ 14 ክነግረካ፣ ምስጢር ክምህረካ። ምዕራፍ 14፣ ምስ በልዑ፣ ቁፅሪ 21፣ ኩሎም በሊዖም ጸገቡ፣ እቲ ዝተረፈ ቆረስ ድማ 12 መሶብ መሊኦም ኣልዓሉ። እቶም ዝበልዑ ብዘይ ኣንስትን ቆልዑን ኣስታት 5000 ሰብኣይ ነበሩ። ልክዕ ደሓር ኣብ ቁፅሪ 22፣ ሽዑ ንሱ ንደቀ መዛሙርቱ ናብ ጃልባ ኪኣትዉ እሞ ነቶም ሰብ ክሳዕ ዘሰናብቶም ናብ ማዕዶ ክቕድሞም ብግዲ በሎም። ነቶም ሰብ ኣሰናቢቱ ክጽሊ ናብ ብሕት ዝበለ ከረን ደየበ። ምድሪ ምስ መሰየ ከዓ ኣብኡ በይኑ ነበረ። ምስታ ዮሃንስ 6ይ ምዕራፍ ሓቢራ ትኸይድ። ሽዑ እንጌራ ቆሪሶም በሊዖም። እዚ 12 መሶብ ክርስቶስ ንደቂ እስራኤል ከም ዝቁረስ እሞ እቲ ዝተረፈ 12 ናብ ኣህዛብ፣ ናብ ዓለም፣ የሱስ ስለ ዓለም ከዓ ተሰቒሉ ስሌኹም ጥራይ ኣይኮነን ክብሎም እዩ። እቲ ተቆርሰ መኣድሲ ክርስቶስ እዩ። ከመይ ጌርካ ትፈልጥ? ኣብ 15 ሽዑ ሓንቲ ከነኣናዊት ትመጽእ። ቁፅሪ 21፣ የሱስ ካብኡ ነቒሉ ናብ ወሰን ምድሪ ጢሮስን ሲዶናን ከደ። እንሆ ድማ ከነኣናዊት ሰበይቲ ካብ ወሰን እቲ ምድሪ መጸት። ካብ ኣይሁድ ወጻኢ፣ ካብ እስራኤል ወጻኢ እናጨረሐት፣ "ጎይታይ ወዲ ዳዊት፣ ጓለይ ጋኒን ብኽፉእ ሒዝዋ ኣሎ እሞ መሓረኒ" በለት። ንሱ ግና ሓንቲ ቃል እኳ ኣይመለሰላን። ደቀ መዛሙርቱ ከዓ ቀሪቦም፣ "ድድሕሪኻ ትመጽእ ኣላ እሞ፣ ትስዕብ ኣላ፣ ትጠርዕ ኣላ እሞ ኣፋንዋ" ኢሎም ለመንዎ። ንሱ ግና፣ "ብዘይ ናብተን ጥፉኣት ኣባጊዕ ቤት እስራኤል ኣይተለኣኽኩን። ብዘይካ ጥፉኣት ኣባጊዕ ቤት እስራኤል ኣይተለኣኽኩን" ኢሉ መለሰ። ንሳ ግና፣ "ጎይታይ ርድኣኒ" እናበለት መጺኣ ሰገደትሉ። ንሱ ኸዓ መለሰ፣ "እንጌራ ውሉድ ኣልዒልካ ነኽላባት ምሃብ ኣይግባእን" በላ። ንሳ ግና፣ "እወ ጎይታይ፣ ኣኽላባት ድማ ካብ መኣዲ ጎይተቶም ዝወደቐ ርፍራፍ ይበልዑ እዮም" በለት። ሽዑ የሱስ፣ "ኣቲ ሰበይቲ፣ እምነትኪ ዓባይ እያ፣ ከም ደለኽዮ ይኹነልኪ" ኢሉ መለሰላ። ካብታ ሰዓት እዚኣ ድማ ሓወየት። እቲ ዝተረፈ ካብ መኣዶም ዝወደቐ 12ሲ ንኣህዛብ ዝተቆርሰ ክርስቶስ እዩ። እዛ ከነኣናዊት ካብ ወሰን ምድሪ መጺኣ ትወስድ ኣላ። ካብ መኣዶም ዝወደቐ፣ ምኽንያቱ ኣነ ናብ ደቂ እስራኤል እየ መጺአ ኢልዋ። ዝቆርሶ ዘለኹ ንደቂ እስራኤል። እሞ እቲ 12 ሓዝዎ ዝበለ ንመን እዩ? ንኣህዛብ። እንጌራ ውሉድ ኢልዋ ዘሎሲ ክርስቶስ እዩ እምበር ፈውሲ ይኮነን። ከምኡ ጌርካ ተርጎምካ ተጋጊኻ ኣለኻ። ክርስቶስ ንዓለም ተቆሪሱ ምድሓን ኣምጺኡ፣ ምንጋፍ ብክርስቶስ ኮይኑ። ክንቅጽሎ ኢና። እግዚኣብሔር ይባርኩም። ኣሜን።